ኤርትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። Yeah. I got you. I'll tell you exactly what we're saying. I'm saying we will do everything for the Gazan people. Once and now, we demand immediate surrender, unconditional surrender of Hamas. If Hamas people come out with their hands up and clear their weapons, believe me, everything will be restored to Gaza. It is Hamas in Hamas hands. Okay, now I understand. Thank you for clarifying that, sir. I think we're actually on the same page here. You're saying that once Hamas leaves, you'll grant the Gazan people food, shelter, fuel, electricity, hospitals, schooling. And if they don't, and if Hamas doesn't leave, then they'll continue to starve and die in hospitals. You are defining for the international community right now collective punishment. You're saying until Hamas acts differently, the 2 million people in Gaza are going to be treated this way. And once Hamas acts differently, these 2 million people in Gaza will be treated better. That is exactly what collective punishment is. You're holding them accountable for the actions of others. That is the definition, the textbook definition of collective punishment, sir. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ንኹልና ብኹሉ መዳይ እንሰምዖን እንርእዮን ዘለና ኩነታት ካብ መዓልቲ ናብ መዓልቲ ድማ እናስካሕክሐ ከምኡ እውን ዘሕዝን እናኾነ ዝኸይድ ዘሎ ኲናት ናይ ቃዛ ወይ ከዓ እስራኤል ንሓማስ ክሃርም ኢላ ኣብ ቃዛ ትገብሮ ዘላ ኩነታት እዩ። ኣብዚ እዋን እዚ ዳርጋ ብፍላይ ኣብ ሶሻል ሚድያ ከም ትርእይዎ ዘለኹም እቲ ህልቂት ኢና ክንብሎ ንኽእል ሞት ናይ ፈለስጢማውያን ካብ መጠን ንላዕሊ ኣስካሕካሒ እናኾነ ይመፅእ ኣሎ። ኣብዛ ሰዓት እዚኣ ፅንሕ ኢልና ክንሪኦ ኢና። ክሳብ 1900 ፈለስጢማውያን ተቐቲሎም ከም ዘለዉ እዩ ዝበሃል ዘሎ። ኤግዛክት ናምበር ንክትፈልጥ እውን ከቢድ ከም ዝኾነ እቲ ኩነታት ትከታተልዎ እንተለኹም ርኢኹም ኣለኹም። ቤንያሚን ነታንያሁ ግን ፅንሕ ኢልኩም ክትርእይዎ ኢኹም። ገና ሕጂ ኢና ንጅምር ዘለና። ነዚ መኽፈቲ ኢልዎ ኣሎ። እዚ ክሳብ ሕጂ ኣጋጢሙ ዘሎ መኽፈቲ ኢልዎ ኣሎ። እዚኣ ኮንቨርሴሽን ትርእይዋ ዝፀናሕኩም ከ ህዝቢ ቃዛ ማይ፣ መግቢ፣ መድሃኒት፣ ኤሌክትሪክ ክረክብ ተኾይኑ ንሓማስ ኢዶም ክህቡ ክገብሮም ክኽእል ኣለዎ። ኢዶም ክህቡ ክሳብ ዘይገብሮም ድማ እቲ መቕፃዕትን እቲ ደብዳብን ክቕፅል እዩ። እቲ ምቑራፅ ናይ ማይ ይኹን ኤሌክትሪክ ድማ ክቕፅል እዩ ዝብል ዘሎ እዚ ፖለቲከኛ ናይ እስራኤል። እዚ ድማ ሓደ ብሓደ በቲ ዴፊኒሽን ኮሌክቲቭ ፓኒሽመንት ይበሃል። እዚ ድማ ሓማስ ነቶም ህዝቢ ዝውክል ከም ዘይኮነ እስራኤልን ኣሜሪካን ዝሰማምዑሉ ሓቂ እዩ። ንህዝቢ ዝውክል ግብረ ሽበራዊ ሓይሊ፣ ንህዝቢ ዘይውክል ግብረ ሽበራዊ ሓይሊ ኢሎሞ። ስለዚ ሓጢኣት ወይ ከዓ ገበን ናይ ሓማስ ንህዝቢ ብኡ ጌርካ ክትቀፅዖ ኣይግባእን ዝብል ድማ ብግምጣል ናታ ዝብልዋ ዝነበሩ እያ። እዚኣ ግን ክሳብ ሕጂ ተገብረትን ኣላ። ብዝኾነ ክንሪኦ ኢና ክሳብ ክንደይ ሰንሲቲቭ መራሕቲ ናይ ኣሜሪካን ናይ ኤውሮጳን ድማ ይፃደፉ ከም ዘለዉ ኣብቲ ቦታ በብተራ ይበፅሑ ከም ዘለዉ ናብቲ ቦታ ዝግረም እዩ። እዚ ኩሉ ናብ እስራኤል እናኸዱ ግን ሓንቲ ቃል እውን ብዛዕባ እቲ ህዝቢ ኣብ ፈለስጢን ዘጋጥሞ ዘሎ ብሕም ክብሉ ኣይተረኣዩን። ዘገርም እዩ። ደሓን ምግራም ብሓደ ክንሪኦ ኢና። ፕሊዝ ላይክ ግበሩ፣ ሰፖርት ግበሩ። ንጀምር በዛ ቀዳመይቲ ሪፖርት እንታይ ኣሎ ኣብዚ እዋን እዚ ክንርኢ ኢና። Let's go. Minister Benjamin Netanyahu said that Israel's week-old retaliation on Gaza was only the beginning. Netanyahu's brief statement was unusually televised after the Jewish Sabbath. אנחנו הולמים באויבינו בעוצמה חסרת תקדים. אני מדגיש. እንታይ ይብል ኣሎ? ንፀላእትና፣ we are striking at our enemies፣ ንፀላእትና ብሪኦሞን ሰሚዖሞን ዘይፈልጡ ሓይሊ ኢና ከነጥቅዖም ወይ ነጥቅዖም ዘለና ይብል ኣሎ። ደጊመ፣ I emphasize this is just the beginning። ሕጂ እውን ደጊመ ዝብለኩም ዘለኹ እዚ ምጅማር ጥራይ እዩ እዩ ዝብል ዘሎ። ብጣዕሚ እንታይ ኢና ክንርኢ፣ እንታይ ኢና ክንሰምዕ፣ ኣምላኽ ባዕሉ ይሓልዎም ነቶም ህዝቢ ጥራይ ኢና ክንብል ንኽእል። זאת רק ההתחלה. אויבינו רק התחילו לשלם את המחיר. So our enemies have only begun paying the price. እዚ I really hope ናይ ብሓቂ ተስፋ ይገብር እዚ ዝዛረቦ ዘሎ ንመፈራርህን ንመርዓድን ክኸውን ደኣ እምበር ክሳብ ሕጂ ሪናዮ ዘለና ዘስካሕክሕ እዩ ዘሎ ኣብ ልዕሊ ሲቪላውያን ህዝቢ። ሓማስ ክቐትልዎም ከለዉ ኣይረኣኹናን። ስእሊ ናይ ሓማስ ሼር ይግበር የለን። እቶም ወታደራት ናይ ሓማስ ይቐትልዎም ድዮም የለውን ንዑ ዝምልከት ኣብ ዝኾነ ይኹን ፕላትፎርም ኣይረኣኹናን። ሲቪላዊ ህዝቢ ኣብ ፈለስጤም ኣብ ቃዛ ዝቕተል ዘሎን ሕማቕ ዝወርዶ ዘሎን ግን ናይ ብሓቂ ሓደ እስራኤላዊ ለንቀኒ ኣብ ትዊተር ዝገበሮ ቪድዮ ንስማዕ። ክምለሳ ኢና። እዚ ክሳብ ክንደይ ሕማቕ ከም ዘሎ ብቓላቱ ንስማዕ። Videos, you know, I saw videos of Palestinian dads holding his dead, like, 5-year-old daughter. I mean, and there was another one that, like, as a father, it's even hard to talk about. This dude was holding his infant. It was, like, a year old. እዚ ሓደ ዓቢ ውሩይ ጸላዊ ናይ እስራኤላዊ እዩ፣ ይሁዳዊ እዩ። ብዛዕባ እቲ ዝረኣኽዎ ቅትለት ኣብ ህፃናት ወይ ድማ ግፍዒ ኣብ ልዕሊ ወለዲ፣ ኣነ ዝረኣኽዎ ሓደ ሰብኣይ፣ ፍልስጤማዊ ማለት እዩ፣ ወዲ 1 ዓመት ዝኾን ቆልዓ ናቱ ሒዙ ዝሞተ ማለት እዩ። ብተደጋጋሚ ዝወፅእ ዘሎ እዩ። ከባቢ 500 በፂሖም ኣለዉ ህፃናት ጥራይ ዝተቐተሉ። ኩሉ እቲ እስራኤል ትብሎ ዝነበረት፣ ሓደ ፕራይም ሚኒስተር ነታንያሁ ምስ ናይ ኣሜሪካ ክዛረብ ከሎ፣ ሓማስ ቆልዑ ናይ ፍልስጤም ከም ዝሓረዱ፣ beheaded ከም ዝገበርዎም ኢሉ ነይሩ። እዚኣ ዘረባ እዚኣ ኮንፈርም ክገብርዋ ከም ዘይክእሉ ተሓቢሩ ኣሎ። CNN ይኹን ካልኦት እቶም ኤጀንሲስ ኩሎም ከምኡ ዝበሉ ይቕረታ ሓቲቶም ኣለዉ። ስለዚ እንታይ ማለት እዩ? ብምሉእ እቲ ብተደጋጋሚ ከም ንሪኦ ዘለና ኣቃፂሎሞም ቀቲሎሞም ዝበሃል ዝነበረ ኩሉ ፕሮፓጋንዳ ምዃኑ ወገን እስራኤል፣ ናይ ፍልስጤም ግን every now and then፣ in fact ካብ ምሒር ቅትለት ናይቶም ቆልዑ ስለ ዝበዝሕ ዘሎ ኤውሮፓዊ ሕብረት እንታይ እስኪ ኢሉ ኣሎ? ንትዊተር ከምዚ ዓይነት ስእሊ ከይተውፅእ ኢሎም መጠንቀቕታ ሂቦም ኣለዉ። ኣብ ትዊተር ጥራይ፣ ኣብ ኤክስ ጥራይ እንድዩ ዝወፅእ ዘሎ፣ ከይተውፅኦ ዝብል ንኢሎን ማስክ መጠንቀቕታ ሂቦም ኣለዉ። I hope ኢሎን ማስክ ኣይሰምዖምን ይኸውን። በቲ ግን እቲ ዘገርም እዚ ዘብክዮ ዘሎ እውን ክንደይ ዘሕዝን ስእልታት ኢና ንርኢ ዘለና። ኣብዚ ዩቱብ ከነምፅኦ ይንኽእል ኢና። ዩቱብ ናይ ብሓቂ ዘሕዝን እዩ፣ ኣየፍቅድን እዩ ንዑታት። በቲ ኮይኑ በቲ ግን ሳላ ትዊተር ዓለም ትርእዮ ኣላ። እቲ ኩነታት ድማ ማዕረ እቲ ኣብቲ ባይታ ሰብ ዝሞቶ ዘሎ ኣብ ሚድያ እዩ ዝውጋእ ዘሎ። ስለዚ ህፃናት ናይ ፈለስጤም ዝሞቱ ዘሎ ንሱ እዩ ዘብክዮ ዘሎ። ክንቅፅል ኢና። ካልእ እንታይ ገይሮም ኣለዉ እስራኤል ከዓ ክንርኢ ኢና። እዚ ንእስራኤል ንምፅላም ኣይኮነን። ነቲ ሓቂ ኣይትዛረብ ኣይትበሉ። Some of you have a problem። ገሌኹም እንታይ እዩ ፀገምኩም ኣይርዳእንን እዩ። ሰብ ኣብ ቅድሜኹም ክግፋዕ ከሎ፣ I don't know፣ ብዛዕባኡ ክዝረብ ኣይትደልዩን ኢኹም። ዝበዛሕኩም ግን ከምኡ ይኮንኩም። ካልኣይ ድማ ሓንቲ ኣብዚኣ ብተደጋጋሚ ሰማዕኳ፣ ዓረብ ወይ ፈለስጢማውያን ጥዑያት ሰባት ከይመስሉኻ ይብሉ። I know ጨካናት ምዃኖም፣ ብዙሕ ጭካነ ከም ዘሎ ይፈልጥ እየ ኣነ። ናይ ዓረብ ባህሪ ፍሉይ ምግላፅ ዘድልየኒ ይኮንኩን፣ ብሊብያን ብገለን ዝመፃኹ ሰብ እየ። I know እቲ ስቶሪ ኣብ ኤርትራውያን ዘጋጥም ዝነበረ ኣብ ሰሃራን ገለመለን፣ ኣብ ሱዳን ዘጋጥም ዝነበረ በቶም ረሻይዳ ይፈልጦ እየ እዚ ታሪክ እዚ። Just because ገለ ሰባት ከምኡ ስለ ዝገበሩ ግን ቆልዑን ህፃናትን ኣብ ቃዛ ዘለዉ ዋጋ ክኸፍልሉ ኣለዉ ማለት ኣይኮነን። እዚኣ ፈላሊኹም ክትፈልጥዋ ክትክእሉ ኣለኩም። ሓደ ዓረብ ወይ ከዓ ዝተወሰኑ ዓረብ ስለ ዝበደሉና ፈለስጢማውያን ክጠፍኡ ኣለዎም ክትብል ከለኻ እንታይ ዓይነት ቋንቋ ኢኻ ትጥቀም ዘለኻ? ኣበይ ኣሎ እቲ ሕልናኻ? ብፍላይ ከዓ እቲ ኣብዚ እዋን እዚ ዝገዝ ዘሎ እታ ኩላ ምስ ኣብ ትግራይ ንዘጋጠመ ጀኖሳይድ ሕማቕ ዶ ከምዚ ኣጋጢሙ እናበለት ውይ ትብል ዝነበረት ንዝግብኦ፣ ኣነ እኳ I'm not sure ክሳብ ሕጂ ኢንተርናሽናል ባዲ ፕሩፍ ክሳብ ዘይገበረ፣ ልክዕ ከምዚ ናይ እስራኤል ዘየጋጠመ ዝነበረ ሚድያታት ውይ ዝብልዎ ዝነበሩ ሕጂ ተመሊሶም ይቕረታ ዝሓቱ ዘለዉ። ሓደ ነገር ብኢንዲፐንደንት ኦርጋናይዜሽን ፕሩቭድ ክሳብ ዘይኮነ ክትዛረበሉ የብልካን። በቲ ኮይኑ በቲ ግን እቶም ነቲ ውይ ትብል ነበርኩም ኣብ ልዕሊ ፈለስጢማውያን ዝግበር ዘሎ ግን ትድግፉ ዘለኹም ክድምሰሱ ኣለዎ ትብሉ ዝነበርኩም፣ እቲ ቀደም ትብልዎ ዝነበርኩም ብምሉእ ሓሶትን ሂማኒቲ ከም ዘይብልኩም፣ እንታይ ደኣ ንስኻትኩም ፖለቲካዊ ኣጀንዳ ዝነበርኩም ሰባት ምዃንኩም በሪሂልና ኣሎ። I'm sorry፣ ክምለስ ኢና፣ ክምልሳ ስለ ዝነበርኩ እዛ ጉዳይ እዚኣ እየ። Let's go back to the story now. ואני לא אפרט מה ስለምንታይ የምፅኤልኩም? እዚ መጀመርታ ጥራይ ኢልዎም ዘሎ ንፀላእትና ሲ፣ and we won't detail what is yet to come. So እንታይ ይብል ኣሎ? Our enemies have only begun paying the price. ስለዚ ፀላእትና መጀመርታ ጥራይ ዝወሪድዎም ዘሎ እዩ ዝብል ዘሎ። ስለዚ ነዚ ክሳብ ሕጂ ወሪዱ ዘሎስ ክሳብ ክንደይ ስቃይ ኣምፂኡ ከም ዘሎ እየ። שיבוא בהמשך. אבל אני אומר לכם, זאת רק This is only the beginning. ההתחלה. Netanyahu also hinted at efforts towards bolstering the military capabilities of Israel. He also declared the acquisition of more ammunition and weapons for the offensive against Hamas. אנחנו מבטיחים את המשך המלחמה עם עוד תחמושת שמגיעה לארץ, עוד אמצעי לחימה. אנחנו נחסל את החמאס, אנחנו נביא ניצחון. זה ייקח זמן, אבל נסיים את המלחמה הזאת. ኣብዚኣ ክትበርሃልኩም ዘለዋ ፕራይም ሚኒስተር ናይ እስራኤል ቢንያሚን ነታንያሁ ብጣዕሚ እዩ ኣብ ትዕቢት ኣትዩ ነይሩ። በቃ በቲ ዝገብሮ ዝነበረ ኣብ ልዕሊ ፈለስጢማውያን ዝኾነ ገይረ ክኸይድ ዝኽእል እየ፣ ልዕሊ ሕጊ ምዃኑ ይፈልጥ ነይሩ። ብዙሕ ትዕቢት ስለ ዝነበሮ ኣብዚ እዋን እዚ እቲ ናይ ሓማስ መጥቃዕቲ ነቲ ፖለቲካዊ ህይወቱ ብጣዕሚ ዝርገት እዩ ኢሉ ዘሎ። ኦቨር ኮንፊደንስ ናይ እስራኤላውያን ፈጢርዎ ዝነበረ ሓደ ዓቢ ብኮ ስለ ዝፈጠሮም እዚ ኩሉ ሰራዊትን ጸጥታን ዝበሃል ዝነበረ። ምኽንያቱ ሕጂ እንታይ ይገብር ፍትና ኣሎ? ምናልባት ፖለቲካ ተከታተሉ ዘለዎም በዚ ውግእ ገይሩ ነቲ ፖለቲካዊ ኩነታቱ ክዕሪ ዝፍትን ዘሎ። እቲ ክዕርዮ ዝፍትን ዘሎ ግን ብህይወት ናይ ሰባት እዩ። ነዚ ንክገብር ከመን ይድግፎ ኣሎ? It's very sad። መራሕቲ ኤውሮጳ ተተኸልኪሎም ይመጽእ ኣሎ። Let's listen to this one. Very important voices of clarity and እዚኦም ትሪእዎም ዘለኹም መራሕቲ ናይ እታ ሓንቲ ናይ ኤውሮጳዊ ሕብረት ፕረሲደንት እያ። እታ ካልኣይቲ ኸዓ ናይቲ ባይቶ ናይ ኤውሮጳዊ ሕብረት ሓላፊት እያ። ስለዚ ዓበይቲ ዲፕሎማት ናይ ኤውሮጳ ኣብ እስራኤል ይኸሉ ኣለዉ ማለት እዩ። ኣብቲ ቃዛ ይኹን ኣብቲ ፈለስጢማውያን ግን ብዛዕቦም ኣይዛረቡን እዮም። ንእሽተይ ይስምዖም። Moral clarity and strength who came to support the state of Israel in this dark hour that we are faced with as our enemies has butchered and tortured and abducted and kidnapped so many Israelis. So ናይ ብሓቂ ጽቡቕ ይስምዓና ከምዚ ናይ ኤውሮጳዊ ሕብረት ኣብ መንጎ ኣብ ጎንና ደው ኢሎም ክሕግዙና ንጸላእትና እቶም ኣብ ልዕሊ እስራኤላውያን ብዙሕ ግፍዒ፣ ቅትለት፣ ከምኡ እውን ጅሆ ሰባትና ሒዞም ዘለዉ ንዓታቶም ንምድምሳስ ኣብ ንኸደሉ ዘለና ፈተውትናን ደገፍትናን ኮይኖም ኣብ ጎንና ደው ምባሎም ጽቡቕ ይስምዓና እዩ ዝብል ዘሎ እዚ ዓቢ ዲፕሎማት ናይ እስራኤል እዩ። Citizens, innocent civilians. I want to welcome the Speaker, the President of the European Parliament, Roberta Metsola. I want to welcome the President of the European Commission, Ursula von der Leyen, two great friends of the State of Israel and Jewish people, and two great fighters for morality, decency, and human rights. So እንታይ ይብሎም ኣለዎ? ክልተ ዓበይቲ መራሕቲ ናይ ኤውሮጳዊ ሕብረት፣ ሓንቲ ናይ ኤውሮጳዊ ሕብረት ኮሚሽን ፕሬዚደንት፣ ሓንቲ ድማ ናይቲ ባይቶ ማለት እዩ። መራሕቲ ናይ ስልጡን ዓለም፣ ናይ ሞራላዊ ዓለም፣ ናይ ስነ ምግባር ዓለም እዩ ዝብል ዘሎ። The same people ድማ ኣብ ፈለስጤም ዝፍፀም ዘሎ ግፍዒ ክጠቕሳ ዘይከኣላ፣ ኣብቲ እስራኤላውያን መይቶምሉ ዝበሃሉ ዘሎ ትኸይደላ ይኸዳ ኣለዋ። ካልእ ቪድዮታት ብዙሕ ኣውፅኤን ኣለዋ። ብዙሕ ካብ ኤውሮጳውያን ተቃውሞ እዩ ዝገጥሞም ዘሎ፣ ብዙሕ ብዙሕ ብዙሕ። ምክንያቱ ሂፖክረሲ ወይ ከዓ ምስሉይነትን ሓሶትን ናይ ኤውሮጳ ሪል ታይም ፕሩቭ ዝኸውን ስለ ዘሎ፣ ኤውሮጳ ሕብረት ልክዕ ከምኡ፣ መራሕቲ ናይ ኣሜሪካ ድማ ልክዕ ከምኡ። ስለዚ ኣብ ዓለም ሓደ ዓይነት ሰብ ከም ዘየሎ ንጹር ክኾነኩም ይግባእ። እቶም ተኸልኪልኩም ትኸዱ ዘለኹም ክርዳእኩም ዘይትደልዩ ንዓኹም ኣይምልከትን እዚ። ምክንያቱ ንስኻትኩም ሰከንድ ክላስ ሰባት እምበር ፈርስት ክላስ ሰባት ከም ዘይኮንኩም ክርዳእኩም ክኽእል ኣሎ። ጸለምቲ እንድሕር ኮይንኩም ትግርኛ ነዚ ናተይ ዘረባ ትዘርብዎ ተለኹም ኣብቲ ቀዳማይ ክላስ ናይ ደቂ ሰባት ኣይኮንኩም ንስኹም። በዚ ናይ ሕጂ ፖለቲካዊ ኣካይዳ ናይ ኤውሮጳን ኣሜሪካን ንሪኦ ዘለና ንሕና ኣብቲ ካልኣይ ደረጃ እውን ኣይኮነን፣ ሳልሳይ፣ ሜይቢ ራብዓይ ሓምሻይ ደረጃ ኢና እንተኾና። ስለዚ ምናልባት ኣብ ዓዲ ኤውሮጳን ኣሜሪካን ስለ ንቕመጥ ዘለና ማዕሪኦም መሰል ኣለና፣ ብትኽክል ኩሉ መሰል ኣለና። ኣብ ዓድና ክኸዱ ከለዉ እውን ከምኡ ኣይኮነን። ፖለቲካ ናይ ኣፍሪካ ናይ ሚድል ኢስት ከምዚ ንሪኦ ዘለና ሰባት ኣብቲ ዝሞቱን ኣብቲ ዝሞቱን ማዕረ ኣይኮኑን። ኣነ ነቶም ሓማስ ይብል ኣለኹን፣ ትዊስት ክትገብርዎ እንዲኹም ገሌኹም፣ I don't care እንታይ ትገብሩ፣ ግን ዕጡቕ ጉጅለ ሓማስ ዝገበሮ እቲ ካብ እስራኤል ዝወርዶ ዘሎ ግብረ መልሲ ቅቡል እዩ። ኣጥቂዕካዮም ግብረ መልሲ ክቡኻ እዮም። That's how it is። ምክንያቱ እዚኣ ገለ ናይቶም ገሌኹም ካብ መልሲ ጋባ ከለኹ ልግባ ኣቢለ ክበኩም። ህወሓት ኣብ ኤርትራ ሚሳይል ክትኩስ ከሎ ናይ ኤርትራ ግብረ መልሲ ግን ትቃወሙ ነይርኩም። ክደግመልኩም እየ። ህወሓት ኣብ ቲቪ መፅዩ ሚሳይላት ክትኩስ እየ ኢሉ ናብ ኤርትራ ተኩሱ፣ ከም ግብረ መልሱ ኤርትራ ኣትያ ነቲ ናይ ህወሓት ሓይሊ ኣብ ትግራይ ክትቅጥቅጦ ከላ ክሳብ ሕጂ ኣብ ዘይ ዓዱ እንታይ ክገብር ኣትዩ ትብሉ ኣለኹም። The same people ድማ እስራኤል ሓማስ ስለ ዝሃረሞ ግብረ መልሲ ክገብር ኣለዎ ትብሉ። እንታይ ዓይነት ሰባት ኢኹም ኣይፈልጥን እየ። ንቐጽል ሕጂ። Whose voices must be heard. We are in this very complicated and difficult challenge. We are faced with clear demands from the international community. Number one, we're demanding that the hostages be returned to Israel immediately. Intentions. We have seen and witnessed. We came together, myself and the President of the Commission, to express solidarity after the most heinous attacks that your country has seen in generations. We have seen and witnessed, we went to the suffering of the people, the atrocious attacks of Hamas. These are ክስሕቕ ኢለ ኣይኮንኩን። እቲ ዝዛረብዎ ዘለዋ እቲ ጭካነ ናይ ሓማስ ብትኽክል ጭካነ እዩ። ካብኡ ዘይስንፍ፣ ኢንፋክት ካብኡ ዝብርትዕ ጭካነ ግን ኣብ ልዕሊ ህዝቢ ፈለስጤን ንርኢ ኣለና ሕጂ። ነቲ ናይ ሓማስ ጥራይ ግን ኣዝዩ ጭካነ ዝመልኦ ባርባራዊ ምዃኑ እወ እዩ ነይሩ። ክሳብ ሕጂ እኳ እቲ ዝረኣናዮ እኳ ኩሉ ነገር ዲባክድ ኮይኑ እንድዩ። ኩሉ እቲ ገይሮሞ ዝበሃል ዘሎ ካብ ግዜ ናብዚ እናተገምጠለ ይኸይድ ኣሎ። ኢቭን ነቶም ቆልዑ ሒዞሞም ዘለዉ ይሓርድዎም ኣለዉ ዝብሉ ዝነበሩ ሓማስ ትማሊ ቪድዮ ኣውፂኡ ነይሩ። ነቶም ቆልዑ ማይ እናስተይዎምን መግቢ እናብልዕዎምን ከለዉ፣ እዚ ክብለኩም ከለኹ መላእኽቲ ይብሎም የለኹን። ግብረ ሽበራዊ ሓይሊ እዩ። ሓደ ብርቱዕ ጨካን ሓይሊ ተዋጋኢ እዩ። ስለዚ ካብኡ ፍሉይ ርሕራሐ ትፅበዮ ኣይኮነን። እቲ መንግስቲ ድንጋፀ ዝደሊ ዘሎ መንግስቲ እስራኤል ዝገብሮ ዘሎ ግን ንበይኑ እዩ። ምክንያቱ ን1.1 ሚልዮን ኣብ ውሽጢ 24 ሰዓት ካብ ሰሜን ናይ ቃዛ ኣብ ውሽጢ 24 ሰዓት ውፁ ዝብል መልእኽቲ ሰዲዱሎም። ሕጂ ስምዕዎ እንታይ ኣጋጢሙ ክወፁ ከለዉ። ፕሊስ ላይክ ግበሩ። እዚ ኣብ ዓበይቲ ሚድያታት ዝመፅእ ዘሎ እዩ። I have no problem ነዚ ሼር ክገብሮ። ኣነ ዝሪኦ ዘለኹ ካልእ እዩ፣ ግን ኣብዚ ከምፅኦ ኣይክእልን እየ። እዚ ግን ኣብ ዓበይቲ ሚድያታት ፕሩቭድ ዝኾነ ስለ ዝኾነ ቼክ ክንገብሮ ኢና። Report, three convoys of what appear to be evacuees were just hit by Israeli strikes in Gaza. That's according to the Palestinian health. ሶ እንታይ ኢሎም? ገለ ካብቶም ኮንቮይስ ወይ ከዓ ካብቲ ሰሜናዊ ክፋል ናይ ቃዛ ዝወፁ ዝነበሩ ውፁ ተባሂሎም 24 ሰዓት ተዋሂብዎም ካብኡ ውፁ ህደሙ፣ ንደቡብ ገፅኩም ህደሙ፣ ናብቲ ቃዛ ንደቡብ ገፅኩም ህደሙ ተባሂሎም ካብኡ እናወፁ ዝኸዱ ዝነበሩ 70 ሰብ ኣብ መኪና ከለዉ ብናይ ሚሳይላት ናይ እስራኤል ተሃሪሞም ማለት እዩ። ስለዚ ውፁ ህደሙ ኢሎሞም እናሃደሙ ከለዉ ብተደጋጋሚ ኢና ሰሚዕናዮ እዚ ዜና እዚ። ህደሙ ይብልዎም፣ ክሃድሙ ከለዉ ድማ ኣብ ሓደ ቦታ ምስ ተኣከቡ ድማ ሮኬት ወይ ከዓ ሚሳይል ኣብኡ ይወርድ ማለት እዩ። ስለዚ ኣገይን እስራኤል ትፍፅሞ ዘላ ብትኽክል ግህሰት ሰብኣዊ መሰላትን ናይ ኲናት ገበናትን እያ ትፍፅም ዘላ። እቶም ንሪኦም ዝፀናሕና ናይ ኤውሮጳዊ ሕብረት ግን እንታይ ይብሉ ፀኒሖም? እቲ ሓማስ ዝፈፀሞ ጥራይ እዮም ዝብሉ ዘለዉ። When are you going to say the truth? እቲ ሓቂ መዓስ እዩ ክበሃል? እወ ሓማስ ሕማቕ ፈፂሙ እዩ፣ ኩሉ ፈፂሙ እዩ፣ ተኾኒኑ እዩ ድማ። ንዑ ኣይኮና ንካታዕ ዘለና፣ ኣብኡ ክትዕ የብልና። እስራኤል ትፍፅሞ ዘላ መዓስ ኢኹም ገበን እዩ ክትብሉ? ከምቲ ኣብቲ መጀመርያ ዝኸፈትናዮ ንሓማስ ኣውፂኹም ሃቡና ይብሎ። በየናይ ሓይሊ እቲ ሲቪል ህዝቢ ቆልዓን ሰበይትን ሲ በየናይ ሓይሊ እዩ ኣውፂኡ ንሓማስ ከረክቦም? ሓይሊ ከም ዘይብሉ ይፈልጥዎ እንድዮም። ኣብ 360 ከቢቦማ ዘለዋ ዓዲ ሓማስ ከመይ ገይሩ እዚ ኣፅዋር እዚ ከማዕብሎ ክኢሉ? ሓደ ካብቲ ብዙሕ ሕቶ ልዕሊ ዘሎ እዩ። ናብቲ ቃዛ ዝኣቱን ዝወፅን ኩሉ እስራኤል ይፈልጥዎ እዮም። በየን ገይሩ ይኣትዩ እዚ ኣፅዋር እዚ? ስለምንታይ ከምኡ ክኸውን ክኢሉ? ኣብ ካልእ ኤፒሶድ፣ ኣብ ካልእ ግዜ ከምፃልኩም እየ። ቤንያሚን ነታንያሁ ውራይ ኢሉ እዩ ንሓማስ ኣጎቢዝዎ እዩ ዝበሃል። ስለምንታይ? ናይ ፈለስጤም ሓይሊ ፋሕፋሕ ንኸብሎ፣ ነቲ ዌስት ባንክን ነቲ ቃዛ ዝበሃልን ነንበይኖም ንክገብሮም ኢሉ ነቲ ሓማስ ኣሐይልዎ እዩ ዝበሃል። ስለዚ ባዕሎም ዝፈጠርዎ እዩ ነይሩ እዚ ኩነታት እዚ። እዚ ሕጂ ንሪኦ ዘለና ናይ ሓማስ ሓይሊ እስራኤል ባዕላ ዝሰርሐቶ እዩ ነይሩ። ስለዚ ህዝቢ ፈለስጤን በየናይ መንገዲ እዩ እቲ ሲቪላዊ ህዝቢ ተሓታቲ ናይዚ ክኸውን ዝኽእል? ንቐፅል። There's a lot of things ዓይንኹም ዓሚትኩም ትኸዱ ዘለኹም ዓይንኹም ክትከፍቱ ክትክእሉ ኣለኩም። Ministry and also some of our own interviews. 70 people are dead. Only an hour. IDF said an extensive attack against military targets within Gaza was underway. This morning, Israel dropped thousands of leaflets in the north of the Strip, warning civilians to go south. Quote, Gaza City has turned into a battlefield. So እዚ እቲ መልእኽቲ ሰዲዶምሎም ብወረቐት፣ ቀልጢፍኩም ክትወፁ ኣለኩም፣ ብብርቱዕ ደብዳብ፣ ናይ እግሪ ደብዳብ ክገብሩ፣ I think 24 ሰዓት ሂቦሞም ነይሮም። ካብ ትማሊ ጀሚሩ ናበይ በፂሑ ኣሎ right now፣ ጀሚሮም ድዮም ኣይጀመሩን ኣፕዴት የለን። ስለዚ we will see፣ ምስ መፀ ከምፅኣልኩም እየ። But እዚ ኩነታት ነዚ ሰሚዑ እቲ ህዝቢ ኣብ ሆስፒታላት ዘለዉ ሰባት ገዲፎሞም ክትሓዝኑ ኢኹም። ኣብ ሆስፒታላት ዘለዉ ሰባት ከንቀሳቕስዎም ስለ ዘይክእሉ ሓንቲ ነርስ ካብኡ እናበኸየት ዝገበረቶ ቪድዮ ወፂኡ ነይሩ። ኣብ ሆስፒታል ዘሎ ሰብ መን ከንቀሳቕሶ ኣብ 24 ሰዓት ናበይ ኢና ክናቱ ናበይ ኢና ክንወስዶም? ስለዚ እቲ ዝኽእል ዘበለ ጥራይ ከይዱ ብጣዕሚ ዘሕዝን ኩነታት እዩ ዝኽፈት ዘሎ። እዚ ከምዚ ኢሉ ከሎ ካልእ እውን ኩነታት ክንርኢ ኣብዚ ናይ ኣሜሪካ ሚኒስትር ምክልኻል እውን ኩሎም እቶም ዲፕሎማት ኣብኡ ይውሕዙን እዮም ዘለዉ። ንስማዕ እስከ። The U.S. Department of Defense stands fully ready to deploy additional assets if necessary. Very happy to see you and very, very appreciative of the strong stance that the President and you, Secretary Blinken, the American people and the American government. We're So ትሪእዎ ዘለኹም ብፀጋም ዘሎ ሚኒስትር ምክልኻል ናይ እስራኤል እዩ። ኣብ የማን ዘሎ ሚኒስትር ምክልኻል ናይ፣ ኖ ኖ፣ ብፀጋም ዘሎ ሚኒስትር ምክልኻል ናይ ኣሜሪካ እዩ። ብጸጋም ዘሎ ሚኒስትር ምክልኻል ናይ እስራኤል፣ ኣብ መንጎ ዘሎ ፕራይም ሚኒስተር ማለት እዩ። የቐንየልና እቲ ትገብሩልና ዘለኹም ዓቢ ደገፍን ኣብ ጎንና ደው ምባልኩምን ይብሎም ጸኒሑ። ስለዚ ሓድሽ ኣሰትስ ኩሉ ዘድልይዎ ኣጽዋር እዩ። እቲ ኣሰት ዝበሃል ዘሎ ካልእ ኣይኮነን፣ ኣጽዋርን ንውግእ ዝጠቅም መሳርሕን ኣብ ልዕሊ ዘለዎም ወስኸሎም እዩ። በቃ ኩሉ ዘለካ ሃቦም እዩ ኮይኑ ዘሎ ኣብዚ እዋን እዚ። ስምዕዎ ንእሽተይ እንታይ ኢሉ ከማኽሮ እዩ። ብጣዕሚ እዩ ዘገርም። ዓለም ንሓያል፣ ሓያል እንድሕር ኮይንካ ሓገዝ ከመይ ኢሉ ከም ዝመፀካ ጥራይ ተምሃሩ። ስለዚ ሓያል ሃገር ተዘይሃኒፅካ ኩሉ ግዜ ክትጭፍጨፍ ክትነብር ኢኻ። We're with you, Mr. Prime Minister, and as the President said, we have your back. And, you know, it's an awful week. These were disgusting acts by this terrorist group. And as you know, I was the guy that initially put the ISIS campaign together, and I know a lot about ISIS, and this is worse than what I saw with ISIS. So እንታይ ይብሎ ጸኒሑ? ኣብ ልዕሊ እስራኤላውያን ብሓማስ ዝወረደ ብጣዕሚ ንኹንኖ፣ ብጣዕሚ ዘሕዝንን ጭካነ ዝመልኦን እዩ ነይሩ። ከምቲ ፕሬዚደንት ጆ ባይደን ዝበሎ ግን፣ ጆ ባይደን ነቶም ቶፕ ዲፕሎማትስ ናቱ እዩ ሰዲዱ ዘሎ። ከም ዝበሎ ድማ ንሕና ብትኽክል ኣብ ድሕሬኹም ኣለና፣ ደገፍ ናትና ኣለኩም። ከም ዝዝከር ድማ ንኣይሲስ ንምጥፋእ ኣብ ዝተገበረ ሰልፊ ኣነ ዓቢ ተራ ዝተፃወትኩ ነይረ ከም ኣሜሪካዊ። ስለዚ ብዛዕባ እዚ ኩነታት እዚ ፅቡቕ ኣፍልጦ ዘለኒ እየ፣ ፅቡቕ ሓገዝ ክገብረልኩም እየ እዩ ዝብሎም ዘሎ። ስለዚ ኮንፊደንስ ናይ እስራኤል ንምዕባይ እዩ። ካልእ ዲፕሎማት ናይ UN ቅድሚ ምርኣይና፣ ካልእ ዲፕሎማት ናቶም ፎሬን ሰክረታሪ ናይ ኣሜሪካ ኣንቶኒ ብሊንከን ድማ ኣብ ካልኦት ሃገራት ዓረብ ይዘውር ኣሎ። ስለዚ Secretary of State arrived in Jordan, not on his normal jet, but on a US military plane, an indication that the difficult diplomatic situation he faces is also potentially a threat to his own security. He'll have heard plain speaking from Jordan's King Abdullah before heading for a meeting with Palestinian President Mahmoud Abbas. Camera crews and reporters continued his tour of the region. The US's top diplomat, President, the UN, the International Committee of the Red Cross. So ኣብ ቀዳማይ እግሪ ናቱ ኣብ ሸውዓተ ሃገራት ንኽበጽሕ እዩ ዲፕሎማቲክ ሚሽን ዘለዎ። እዚ ዝለዓለ ዲፕሎማት ናይ ኣሜሪካ እዩ። ኣብ ጆርዳን ኣብ ጸንሓሉ ምስቲ ንጉስ ናይ ጆርዳን ተራኺቡ፣ ከምኡ እውን ምስቲ ናይ ዌስት ባንክ ሓላፊ ወይ ከዓ ፕሬዚደንት ናይ ፍልስጤም ዝበሃል መሓሙድ ዓባስ እውን ተራኺቡ ነይሩ። መሓሙድ ዓባስ ኣብዚ እዋን እዚ ዋላ ሓንቲ ክገብር ኣይክእልን እዩ፣ ምክንያቱ ልዕሊ ዓቕሞም እዩ። ኣብቲ ዌስት ባንክ፣ ባይ ዘ ወይ፣ ትማሊ ዓርቢ ናይ ኣስላም ናይ ጸሎት ግዜ ስለ ዝኾነ፣ ድሕሪኡ ዓቢ ክላሽ፣ ዓቢ ሪቮልት ተኻይዱ ነይሩ፣ ብዙሕ ዕግርግር ኣጋጢሙ ነይሩ። ስለዚ ምናልባት ግዜ ተረኺበ ከቕርበልኩም እየ። So ነዚኣቶም ረኺቡ ነይሩ። ቀጺሉ ናብ ቀጠር ከይዱ ኣሎ። እቲ ናይ ቀጠር ግን ኢምፖርታንት ስለ ዝኾነ ክንሪኦ ኢና። ምክንያቱ ቀጠር ዓቢ ኢድ ዘለዋ እያ፣ ምስ ሓማስ ዝለዓለ ኢድ ዘለዋ ሓይሊ እያ። ስለዚ እንታይ ተራ ክትፃወት ትኽእል ቀጠር ክንርኢ ኢና። ፕሊዝ ላይክ ግበሩ። Let's continue. And the World Health Organization were all denouncing the order for people in Gaza City and the north to move southwards. In Qatar, Secretary Blinken met with the Emir, Tamim bin Hamad Al Thani, a leader who maintains links with Hamas as well as the West. And Secretary Blinken then publicly laid out the two areas where they're working together. We discussed in detail our efforts to prevent any actor, state or non-state, from creating a new front in this conflict. We're also working So እንታይ ይብል ኣሎ? ቀንዲ እቲ ምስ ቀጠር ዝተራኸብሉ ዝያዳ ነቶም ኣሜሪካ ኣብቲ ጅሆ ሒዝዎም ዘሎ ሓማስ፣ ኣሜሪካውያን ኣለዉ። ክንደይ ምዃኖም ብቁፅሪ ብንፁር ኣይፈለጥኩን፣ ግን ኣሜሪካውያን ኣለዉ። ስለዚ ምስ ቀጠር ንዛረቦ ዘለና ከመይ ጌርካ ነዞም ሰባት ንኸነውፅእ ንኽእል ንዝብል እዩ። ቀጠር ግን ጠለባት ናታ ካልእ እዩ። እስኪ ሕልፍ ሕልፍ እናበልና ክንሰምዓ ኢና። ቁሩብ ለይቲ ድምፂ ይቆራረፅ እውን ኣሎ ኣብታ ቪድዮ። Including American citizens being held by Hamas in Gaza. I'm grateful for the urgency that Qatar is bringing to this effort. But there's a key difference in the approach of the two countries. Qatar's prime minister made it clear his nation wants an immediate ceasefire in Gaza. በንጻሩ ናይ ቀጠር ጠለብ ከምኡውን ናይ ብዙሓት ሃገራት ዓረብ ጠለብ ጽንሕ ኢልና እውን ክንሪኦ ኢና። ኣብ UN ዝበሃል ዘሎ ብቕልጡፍ እቲ ውግእ ጠጠው ክብል እያ ትጽውዕ ዘላ ቀጠር ብተደጋጋሚ። ኩሉ ዝከኣላ ንእሽተይ ሃገር እያ። ኩሉ ዝከኣላ ዲፕሎማቲክ፣ ፖለቲካልን ኢኮኖሚክ ጭዋዳ ኩሉ ትጥቀም ኣላ፣ ሓይሊ ማለት እዩ። እንተኾነ ኦፍኮርስ ኣሜሪካ፣ ኣንጻር ኣሜሪካ ክትገብሮ ትኽእል ነገር ኩሉ ድሩት እዩ። ካልእ ምስ ቀጠር ኣብኣ ከለኹ ክውስኽ ከብለልኩም፣ ከምዚ ጀስት ሪፖርቲንግ ኣይኮነ፣ እዚ ኣናሊሲስ እየ ዝህበኩም ዘለኹ። ቀጠር ከም ዝዝከር ኣሜሪካ ኣብ ዝሓለፈ ክልተ ሰለስተ ሰሙን ናይ ኢራን ገንዘብ 6 ቢልዮን ድዩ 5 ቢልዮን፣ 6 ቢልዮን ኣሜሪካ ዓፅያቶ ዝነበረ ገንዘብ ክትመልሰላ ተሰማሚዓ። ቀጠር ድማ፣ ኢራን ድማ ጅሆ ሒዛቶም ዝነበረት ኣሜሪካውያን ከተውፅእ ምስ ባይደን ተሰማሚዖም። እቲ ገንዘብ እቲ ኣብ ባንክታት ናይ ቀጠር እዩ ዘሎ። ስለዚ ንቀጠር ነቲ ገንዘብ ከይትህብዮ ኢሎም እዮም ዘፈራርህዋ ዘለዉ። ስለዚ እቶም ሰባት ተፈቲሖም እዮም፣ እቲ ገንዘብ ግን ከይትህብዮም ንኢራን ይብሉ ኣለዉ ኣሜሪካ። ስለዚ ኣሜሪካ ዝኾነ ውዕል ጌራቶ ኣብቲ ውዕል ናታ ክትፀንዕ ዘይትኽእል ሃገር ምዃና እውን ምፍላጥ የድሊ። ስለዚ ብኩሉ መገድ እቲ ኩነታት ክንሪኦ ኢና። ኢራን ምስ ስዑድያ እውን ርክብ ገይሮም ኣለዉ፣ ክንሪኦ ኢና እዚ። We cannot deprive the people in Gaza from electricity, water, and medicine, and like all the means of life. We believe that the situation is very dangerous. እንታይ እዩ ዝብል ዘሎ እቲ ሚኒስትሪ ፎሬን ኣፌርስ ናይ ቀጠር? ብሰንኪ እዚ ዘሎ ኩነታት ንህዝቢ፣ ንሲቪላዊ ህዝቢ ኣብ ቃዛ ዘሎ ካብ ማይን መግብን ኤሌክትሪክን መሰረታዊ ቀረባትን ምዕፃው እዚ ዓቢ ገበን እዩ፣ ዓቢ ስሕተት እዩ፣ ክኸውን ዘይግብኦ እዩ። ብዝቐልጠፈ መንገዲ ድማ መፍትሒ ክረክብ ዘለዎ ጉዳይ ይብል ኣሎ። እስራኤል ግን ከምቲ መጀመርያ ዝረኣናዮ ነዚ ነገር እዚ ክትፈትሕ ኣይደልን እያ። ብተደጋጋሚ ፖለቲከኛታት ከም ዝገለፀቶ እውን ንዑ ክትቅይር ድሌት ከም ዘይብላ፣ ስለዚ ብጥሜት ብዙሕ ሰብ ክጉዳእ፣ ብዋሕዲ ሕክምና ናይ ቃዛ ፌይል ክገብር ኣብ ናይ መወዳእታ ነጥቢ በፂሑ ከም ዘሎ ወኪል ናይቲ ሕክምና እውን ሓቢሩ ነይሩ። Believe that the situation is very dangerous. This is the longest tour of the Middle East that the Secretary of State has made. In total, he's visiting seven countries. In each one, he's stressing Israel's right to self-defense. But there are many in the Arab world that believe this indiscriminate and devastating bombardment is not defense, but in fact revenge and So ኣብ ነፍሲ ወከፍ ኣብ ሸውዓተ ሃገራት ክበፅሕ እዩ እቲ ዓቢ ዲፕሎማቲክ ሚሽን ናይዚ ኣንቶኒ ብሊንከን ናይ ፎሬን ሰክረታሪ ናይ ኣሜሪካ። ግን እንታይ ይብል ኣሎ እቲ ዕላማ ናቱ ድማ ኣብ ነፍሲ ወከፍ ዝኸዶ ድማ እስራኤል መሰል ኣለዋ ነብሳ ንክትከላኸል እዩ ዝብል ዘሎ። እቲ ሕቶ ግን ነፍሲ ምክልኻል ድዩ? ብሃገራት ዓረብ ግን እዚ ሕነ ምፍዳይን ንፈለስጢማውያን ምጥፋእን ኮይኑ ስለ ዝስምዖም ዘሎ ዓቢ ፍልልይ ናይ ፖለቲካ ኣሎ። እስራኤል ኣብ ሚድል ኢስት ዓቢ ዲፕሎማቲክ ብሬክትሩ ወይ ከዓ ዓቢ ለውጢ ሰላማዊ ዝምድናታት ትሃንፅ ነይራ። እዚ ኩነታት እዚ ድማ ብኣሉታ ይፅሎ ከም ዘሎ ብቐጥታ ኣብዚ ቀዳማይ ምስ ስዑድያ ዘለዎም ክንሪኦ ኢና። ኣብ UN ከ እንታይ፣ እቲ UN ዝበሃል ከ እንታይ ይገብር ኣሎ? እስከ ንስማዕ። እስራኤል ኣብ UN ዝበለቶ ከዓ ገራም ዘረባ ክንሰምዕ ኢና። Behind closed doors on the conflict, the Secretary General briefed members on Israel's order for Gazans in the north of the territory to evacuate south. Moving more than 1 million people across a densely populated war zone to a place with no food, water, or accommodation, when the entire territory is under siege, is extremely dangerous and in some cases simply not possible. So ኣንቶኒ ጉተረስ እንታይ ይብል ኣሎ? እቲ ብእስራኤል ተዋሂብዎም ዘሎ ነቶም ህዝቢ 1.1 ሚልዮን ኣብ ሰሜን ቃዛ ዝቕመጥ ህዝቢ ኣብ ውሽጢ 24 ንክወፅእ እሞ ኸዓ ብወተሃደራዊ ደብዳብን ገለን ጥዋዕዋዕ ኢሉ ዘሎ ትሕተ ቅርፂ እሞ ኸዓ ኣገይን ናይ ዎር ዞን ኣብ ውግእ ዞን ዘሎ ሰብ እሞ ኸዓ ብዘይ መግቢ፣ ብዘይ ማይ፣ ብዘይ ልቺ፣ ብዘይ ዝኾነ ይኹን መንቀሳቐሲ መካይን እውን ከይህልዎ ዘይክእል ህዝቢ ኣብ ውሽጢ 24 ሰዓት፣ እዚ ብፍፁም ክከኣል ዘይከኣል፣ ክኸውን ዘይክእል ኩነታት ይብል ኣሎ። ስለዚ ኣይከኣልን እዩ እዚ ዝግበር ዘሎ። ኣብ ልዕሊኡ ድማ እቲ ዕፅዋ ተገይርዎ ዘሎ እዚ ክግበር ኣይክእልን ይብል ኣሎ። ነዚኣ ድማ ወኪል ናይ እስራኤል ኣብቲ UN እንታይ ኢሉ ግብረ መልሲ ክቦ እዩ ንስማዕ። However, the Israeli ambassador to the UN said he was angered by that position. The UN should be praising Israel for these precautionary actions. What we all hear is not the UN's concern for civilians. What we hear is the UN's indifference to the murder of 1,300 Israelis. እንታይ ኢሉ መሊስሉ? UN ናይ ብሓቂ እዚ ይኮነን መልሲ ክቦ ዝግባእ፣ ብጣዕሚ ዘሕፍር እዩ። በንጻሩ ነቲ እስራኤል ትገብሮ ዘላ ከተባብዕን ከድንቕን እዩ ዝግብኦ ነይሩ። ኣብ ውግእ ዘሎ ሰብ እዩ ንክወፅእ መጠንቀቕታ ንህብ ዘለና ንሕና። ስለዚ ካብ UN ኩነነ ዘይኮነሲ፣ ኣይኮነንዎምን እንዲዮም፣ ግን ነቲ ሓሳብ እዮም ተቃዊሞሞ። ስለዚ UN ኣብ ከምዚ ኩነታት 1,300 እስራኤላውያን ኣብ ዝሞትሉ ፀግዒ ዘይሓዘ ኦርጋናይዜሽን እዩ ዝኸውን ዘሎ። 1,900 ፈለስጢማውያን ዝሞቱ ግን ከበር የብሎምን። ስለዚ ብጣዕሚ እዩ ዘሕዝን እቲ ኩነታት ንሪኦ ዘለና። ንቐጽል። ራሽያ እውን ሓደ እማመ ኣቕሪባ ነይራ። Outside the Security Council meeting, the Palestinian ambassador said Arab nations at the UN were united in their call for an immediate ceasefire, humanitarian access to Gaza, and the prevention of the mass transfer of Gazans or their expulsion from the territory. For those who think that there is a single Arab, single diplomat that is not standing with Palestine at this time, look at our unity, look at our strength, and look what we will be doing in the days to come. እዚኦም ናይ ዓረብ ወከልቲ እዮም። ኣብኡ እንታይ እዮም ዝብሉ ዘለዉ? ሓደ ነገር ክበርህ ዘለዎ እቲ ኣብ ሲቪላውያን ዘሎ ኩነታት ቅልጡፍ መዕለብን መፍትሕን ክረክብ እዮም ዝፅውዑ ዘለዉ። ዝኾነት ይኹን ሃገር ናይ ዓረብ ብዛዕባ ኣብ ፈለስጢን ዘለዎ ኩነታት ሓደ ዓይነት መርገፂ ዘለና ራእዩና ኣብ ሓደ መትከል ኣብ ሓደ መጥቢ ኢና ዘለና። ድንጋፀ ናትና ድማ ንፈለስጢን እዮም ዝብሉ ዘለዉ። ስለዚ ኣብቲ ናይ ፖለቲካውን ዲፕሎማስያውን ወገን ሃገራት ዓረብ ኣብ ሓደ ኮይነን ንፈለስጢን ደው ይብላ ከም ዘለዋ፣ ነቲ ኩናት ጠጠው ክብልን እቲ ኣብ ልዕሊ ህዝቢ ዝወርድ ዘሎ ግፍዒ ንኸቋርፅን ድማ ፃውዒት ይገብሩ ኣለዉ። እዚ ድማ ብኣይ ወገን ፅቡቅ ሓሳብ ኮይኑ ይስማዓኒ። እቲ ኩናት ጠጠው ክብል ኣለዎ፣ ሰላም ክሰፍን ክኽእል ኣለዎ። ካልእ ኩሉ መንገዲ መዕለቢ ክረክብ ይኽእል እዩ። እንተዘየለ በዚ ሕጂ ዝቕፅሎ ዘሎ መሊሱ ህይወት ሰብ ክሃልቕ እዩ፣ ብዙሕ ሽግር ክወርድ እዩ። ኢቭን ዓበይቲ እስራኤላውያን እዮም እዚ ኩናት እዚ ክውዳእ ዘይክእል ኩናት እዩ። ምክንያቱ ኣብ ከተማታት ዝግበር ኩናት መወዳእታ ስለ ዘይብሉ። The Russian ambassador introduced a draft Security Council resolution calling for a ceasefire and an end to all hostilities and acts of terrorism. He said the current violence must be seen in the context of Israel's illegal So እዚ ናይ እስራኤል ናይ ራሽያ ዲፕሎማት ድማ ነቲ ኩነታት ንክዕረ ሓደ ድራፍት ኣቕሪቡ ኣሎ። ናይ እማመ ናይ ሰላም ቀሪቡ ኣሎ። ብርግፅ ዝቕበሎ እስራኤል ክቅበሎ ኣይኮነትን፣ ግን ብሓፈሻ እማመ ናይ ሰላም ቀሪባ ኣላ እስራኤል። ዋላ እውን እንተቐረበ ናብ ሴኩሪቲ ካውንስል ኣሜሪካ ቬቶ ፓወር ስለ ዘለዋ ካልኦት ሃገራት እውን ንቕድሚት ክኸይድ ኣይክእልን እዩ። ግን ናይ ሰላም እማመ ከም ዘቕርቡ ይፍለጡ ኣለዉ። እቲ ኩነታት ድማ ከምቲ ሚድያ ናይ ምዕራብ ዝብሎ ዘሎ ዘይኮነ፣ እዚ ኩነታት እዚ ሓማስ ስለ ዝተኮሰ ዘይኮነ ጀሚሩ፣ እቲ ኣብ እስራኤል ብቐጻልነት ኣብ ዘይመሬታን ኣብ ዘይዶባን ኣትያ ትገብሮ ዝነበረትን ካብቲ ዶብ ክትወፅእ ዘይምኽኣላን ንሱ እዩ እቲ መበገሲ ክኸውን ዝግብኦ። ግን ምዕራባዊ ሚድያ ጠምዚዙ ናይ ሓማስ ዕግርግር ከም ዝጀመሮ ገይሮም እዮም ዝሸጥሉ ዘለዉ እዩ ዝብል ዘሎ። ብተደጋጋሚ ከም ዝነግርዎ ሓማስ ውግእ ስለ ዝጀመረ ዝጀመረ ኩነታት ገይሮም ዝወስድዎ ብዙሓት እዮም። እቲ ኩነታት ግን ሓደ ሰብ ምሉእ ህይወቱ ገዚእካ ጨቂኑካ ኣብ ሓደ ካንሸሎ ኣፓርታይድ ገይሩ ዘንብረካ እንተሎ ሓደ መዓልቲ ቃልሲ ኣንጻሩ ተጀሚርካ ውግእ ንስኻ ጀሚርካዮ ድዩ ዋላስ ነቲ ካብቲ ጭኮናኻ ንኽትወፅእ ኢኻ ቃልሲ ጀሚርካ? ስለዚ እዚ ነገር እዚ በቲ ናይ ምዕራብ ሚድያ ዘይኮነስ ከም ሰብ ክንርእዮ ክንፍትን ኣለና እዩ ክብል ከማን ፈቲኑ። Introduced a draft Security Council resolution calling for a ceasefire and an end to all hostilities and acts of terrorism. He said the current violence must be seen in the context of Israel's illegal occupation and the failure of the US-led peace process. The root causes of this situation are of critical importance. Our Western colleagues do their best to promote the narrative that the current escalation happened out of the blue because a band of savage terrorists attacked Israeli civilians. Late Friday, Brazil introduced a draft resolution of its own that adds a specific condemnation of Hamas's attack on October the 7th and urges Israel to rescind its evacuation order. Shihab Rattansi. So ኩሎም ብዙሓት ሃገራት ይፍትኑ ኣለዉ ነዚ ኩነታት እዚ ንክሃድእ ሰላማዊ መንገዲ ንክወርድ። መን እዩ ዘይፍትን ዘሎ? ኤውሮፓን ኣሜሪካን። ኤውሮፓን ኣሜሪካን ኮምፕሊትሊ ኣብ ጎኒ ኣሜሪካ ተሰሊፎም በልዎም ኣጆኹም ይብሉ ኣለዉ። The same people ድማ ኣብ ጎኒ ዩክሬን ኮይኖም በልዎም ዝብሉ ዘለዉ እዮም። The same people ኣብ ኢራቅ ኣብ ሓደ ጎኒ ኮይኖም ነቲ ሃገር ዘፍረሱ ተመሳሳሊ ሃገራት ኤውሮፓን ኣሜሪካን ብሓደ ኮይኖም ንሊብያ ኣፍሪሶም፣ ንሱርያ ኣፍሪሶም፣ ኣፍጋኒስታን ኣፍሪሶም፣ ኣብ የመን ተመሳሳሊ መርገፂ። ስለዚ እንታይ ኢና ንርኢ ዘለና? እዚኦም ወገናት እዚኣቶም ንውግእ ዝለዓለ መኽሰብ ከም ዘለዎም ትማሊ እንታይ ኣቕሪበልኩም ነይረ? ፅንሕ ኢለ እውን ክቕርበልኩም እየ። ውግእ ንመን ከም ዘኽስቦ ክንርኢ ኢና ፅንሕ ኢልና። ምናልባት ኣብዚ እዋን እዚ እውን እናተጋህደ ዝኸይድ ዘሎ ኩነታት እዩ እሱ። ናይ መወዳእታ ናይ ኣሜሪካን ናይ ኢራንን ክንርኢ ኢና። ናይ ስዑዳን ናይ ኢራንን ክንርኢ ኢና። Hamas, Saudi Arabia is putting US-backed plans to normalize ties with Israel on ice. According to reports, Saudi Arabia is rapidly rethinking its foreign policy in the wake of the war. The conflict has also pushed the kingdom to engage with Iran. Saudi Crown Prince Mohammed. ስዑድያን ኢራንን ሓደ ካብቲ ንኣሜሪካ ነቃዕ ንከይህቡ ዝገብርዎ ዘለዉ እዚ ኩነታት እዚ ናይ ሴኩሪቲ ፕሮብለም ኣብቲ ሚድል ኢስት እንዲ ዝግበር ዘሎ። ስለዚ ኣብ ኖርማል ኩነታት እቲ ኣሜሪካ ምስ እስራኤል ኮይና ናብ ራሻ ንኢራን ክትሃርማ ከም ትኽእል እንዲ ግምት ዘሎ። ስዑድ ዓረብ ድማ ነብሰ ምክልኻል ክትገብር ምስ ኣሜሪካ ክትፅጋዕ ነይርዋ። ግን በንፃሩ ስዑድያን ኢራንን ርክብ ይገብራ ኣለዋ። እዚ ኩነታት እዚ ንዓታቶም ፈልዮም ክሃርምዎም ከም ዝኽእሉ ተረዲዎም ስለ ዘሎ ኣብ ሓደ መስመር ክኾኑ ይፍትኑ ኣለዉ። ከምኡ እውን ስዑድ ዓረብ ነቲ ዓቢ ናይ ሰላም እማመ ምስ እስራኤል ትገብሮ ዝነበረት ጠጠው ኣቢላዮ ኣለኹ ከም ዝበለት ዝዝከር ኮይኑ፣ ስለዚ እንታይ ኢና ንርኢ ዘለና? ሃገራት ዓረብ ነቲ ኩነታት ፅቡቅ ገይረን የንብብኦ ኣለዋ። ሓንቲ ሃገር ጥራይ ኣብዚ ምስ እስራኤል ዘለዋ ዝኾነ ነገር ክትገብር ዘይፈተነ ዘላ ንሳ ድማ ኢማራት እያ። ኢማራት ድማ ብተደጋጋሚ ከም ንሪኦ ዘለና ምስ ስዑድያ እውን ኣብ ብዙሕ ክርፍስ ዝእትዎም ዘሎ ብተደጋጋሚ ሞር ኣብ ኣሜሪካ ከም ትፅጋዕ ዘላ፣ ምስ እስራኤል ዘለዋ እውን ሞር ፅግዕነት ከም ዘለዋ። ስለዚ ኣይ ቲንክ ምስ ስዑድያ ምስ ሃገራት ዓረብ እውን ፅቡቅ ዝምድና ብመንፅሩ ይፅሎ ከም ዘሎን፣ ስዑድ ዓረብ ግን ኣጌን ክሊርሊ ወገን ናይ ምስ እስራኤል ክትከውን ከም ዘይትደሊ ዘላ ብተደጋጋሚ ትገልፅ ኣላ ወይ ከዓ በቲ ኣካይዳ እውን። Mohammed bin Salman took his first phone call from Iranian President Ibrahim Raisi. This comes as Riyadh tries to prevent a broader surge in violence across the region. As per sources, a delay in the US-backed talks on normalization with Israel is expected. Normalization of ties with Israel is a key step for the kingdom to secure a US defense pact. Earlier this week, US National Security Advisor Jake Sullivan said that the normalization effort was not on hold. But he said that the focus was on other immediate challenges. Earlier, both Israeli and Saudi leaders said that they were So ብሓፈሻ ከም ንሪኦ ዘለና እቲ ኩነታት፣ እቲ ዋላ እኳ ኣሜሪካ ስዑድያ ምስ እስራኤል ዘለዋ ኩነታት ጠጠው ከብሎ እንተበለት፣ ኣሜሪካ ግን ነቲ ንስዑድያ እትህቦ ሓገዝ ወይ ከዓ ናይ ውሕስነት ናይ ምክልኻል ወይ ናይ ኣፅዋር ንሱ ንክትረክብ እንድሕር ኮይና እቲ ምስ እስራኤል ዘለዋ ዝምድና ክትውድኦ ጥራይ ዘለዋ። ስለዚ ቅድመ ኩነት ኣለዎ። ኣሜሪካ ንስዑድያ ሴኩሪቲ ጋራንቲ ክትህባ እንድሕር ኮይና ካብ ናይ ኔቶ ዓይነት ቁሩብ ካብ ዝፍለ ምስ እስራኤል ዘለዋ ዝምድና ክሕይል ክኽእል ኣለዎ። ስለዚ ኣሜሪካ እውን ሌቨሬጅ ኣለዋ ኣብ ልዕሊ እዚ ኩነታት እዚ። ብሓፈሻ ግን at the same time እቲ ኩነታት ተጠቕሊሉ ስዑድ ዓረብ ምስ ኢራን ዘለዋ ዝምድና፣ ምስ ቻይና ዘለዋ፣ ምስ ራሻ ዘለዋ ዝምድና እውን ንክትበትኽ ወይ ንክተዳኽሞ ክሓታ ዝኽእል እዩ። ስለዚ እዚ ኩነታት እዚ ናብ ዝተፈላለየ መንገዲ ክምዕብል ዝኽእል ደሊኬት ወይ ከዓ ሕልኽልኽ ዝበለ ፖለቲካዊ ኩነታት ኢና ንርኢ ዘለና። ሕጂ እንታይ ከረየኩም እየ? መን ይኸስብ ኣሎ? እዚ ብዛዕባ ኣፅዋር እንዲና፣ ሴኩሪቲ ኣፅዋር ጋራንቲ ኢና ንዘረብ ዘለና። Let's see፣ ሓደ very important ሪፖርት ወፂኡ ነይሩ ብዛዕባ መን ይኸስብ ኣሎ ካብ ውግእ፣ እዚ ውግእ እዚ ኸ ንምንታይ ይድለ፣ ውግእ ንምንታይ ይድለ ንዝብል በዛ ቪድዮ እዚኣ ክትመሃሩ ኢኹም። ፕሊስ ላይክ ግበሩ፣ ሰፖርት ግበሩ። እዚ ሓበሬታ እዚ ብጣዕሚ ጠቃሚ እዩ ንሕብረተሰብና ንክነቅሕ፣ ፖለቲካ እዚ ኩሉ ንሪኦ ዘለና ውግእ መን ከም ዝኸስበሉ ክንፈልጥ። We talked about the players, we talked about the stakeholders, we talked about the politics. Now let's talk about the beneficiaries. I know it sounds like a paradox. This is, after all, a war, so who can possibly benefit? Well, the defense industry. Wars can lead to an increase in defense spending. The more prolonged and intense the conflict, the greater the demand for weapons, and it is obvious. A government that is fighting a war will obviously spend more money. So nations invest heavily in technology, in weapons. So እንታይ ትብለና ፀኒያ? ኣብ ውግእ ሲ ከምዚ ዓይነት ዕግርግር ውግእ ክመፅእ ከሎ ሓደ ኢንዱስትሪ ኣሎ ብጣዕሚ ዝኸስብ፣ እሱ ከዓ እቲ ዲፈንስ ኢንዱስትሪ ዝበሃል። ስለዚ ውግእ እንታይ ዝደሊ? ታንክታት፣ ኣፅዋር፣ ኣርቲለሪ፣ ነፈርቲ ኩናት፣ ኩሉ ዓይነት ቴክኖሎጂ። ስለዚ ውግእ ኣብቲ ዞባ ንኣብነት ናይ ማእከላይ ምብራቕ ውግእ ድማ መን እዩ ኣፅዋር ክደሊ መሲልኩም? ብሓፈሻ ክንሪኦ ኢና ዓለም ሙሉእ ኣብ ከመይ ናበይ ኣንፈት ትኸይድ ከም ዘላ። እዚ ከምዚ ዓይነት ዕግርግር ናይ ዞባዊ ዕግርግር ክኸውን ስለ ዝኽእል ዋላ ከይኮነ ከሎ ነፍሲ ወከፍ ሃገር ኣፅዋራ ክትሕይል ክትሐድስ እያ ትፍትን። ስለዚ እቲ ዲፈንስ ኢንዱስትሪ እቲ ዝበለፀ ግዜ ናቱ ሕጂ እዩ። ረእይዎም፣ እስራኤል ብዙሕ ትትኩስ ኣላ። ብዘይ ብኡ ግን ኣብቲ ዞባ ዘለዋ ቀጠር፣ ግብፂ፣ ስዑድ ዓረብ፣ ኢራን፣ ብኔው ተኸድካ ጆርዳን፣ ሌባናን፣ ሱርያ፣ ካልኦት ሃገራት ኣብኡ ዘለዋ ኩላተን ወተሃደራዊ ዓቕሚ ናተን ክሕይላ እየን። ስለምንታይ? እዚ ነገር እዚ ናበይ ክኸይድ ከም ዝኽእል ስለ ዘይፈራ። ሃገራት ኣፍሪካ፣ መብዛሕተን ሃገራት ኣብዚ እዋን እዚ ወተሃደራዊ ዓቕመን ኣብ ምሕያል ይኸዳ ኣለዋ። እቲ ዲፈንስ ኢንዱስትሪ ድማ እቲ ናይ ምክልኻል ናይ ኣፅዋርን ኢንዱስትሪ እቲ ዝበለፀ ግዜ ናቱ እዩ። ዕግርግር ንዝበዝሐ ሰብ፣ ውግእ ንዝበዝሐ ሰብ ሞትን ሽግርን ጥሜትን ድኽነትን ከምፅኣሉ ከሎ ነቲ ናይ ውግእ ኢንዱስትሪ ግን እቲ ዝበለፀ ግዜ እዩ። ስለዚ ናይ ዩክሬን ነዊሕ እዋን ኣንቀሳቒስዎም። ሕጂ ድማ ናይ ዩክሬን እኮ ናይ ሓደ ሃገር ስለ ዝኾነ ኩለን ሃገራት ኤውሮጳ ድማ ኣፅዋር ገዛ ነይረን። ሕጂ ግን ዞባ ምሉእ ዓለም ምሉእ ኣፅዋር ንክትገዝእ ክግድዳ ዝኽእል መድረኽ ኢና ንርኢ ዘለና። ንቐፅል። In technology, in weaponry, and in infrastructure. and this heightened demand helps defense companies across the globe. It causes their stocks to rally. Take US defense stocks, for example. They've added some $23 billion in market value. እዚ ውግእ ናይ እስራኤል ምስ ሓማስ ካብ ዝጅምር ጥራይ እቲ ናይ ካምፓኒታት ናይ ብርክታት ናይተን ኣፅዋር ዘፍርያ ናይ ኣሜሪካ ካምፓኒታት 23 ቢልዮን ካፒታል ኣድ ክገብር ክኢሉ። ስለዚ ክሳብ ክንደይ እቲ መክሰብ ከም ዘለዎ እዚ ኩነታት ንክትፈልጡ ኢለ ዝነግረኩም ዘሎ። Since the war began. On Monday, Northrop Grumman soared by 12. Look at this one. ስለዚ ኖርትሮፕ ግሩማን ዝበሃል 12 ፐርሰንት ንላዕሊ ከይዱ። ጀነራል ዳይናሚክስ 9 ፐርሰንት፣ ሎክሂድ ማርቲን 8 ፐርሰንት፣ RTX 4 ፐርሰንት። ስለዚ ናይዞም ብርኪ ዘለካ፣ ኦፍ ኮርስ ኣነ ፐርሰናሊ ዝኾነ ናይ ውግእ ብርኪ ኣይገዝእን እየ። That's why ሪኮመንድ ኣይገብረኩን እየ። I don't invest on those things. ኢንቨስተር እየ ኣብ ስቶክ ማርኬት። ከም ትፈልጡ ፕሮግራም ኣለኒ፣ ኮርስ ኣለኒ። ብዙሕ ካፒታል ናተይ ድማ ኣብ ስቶክ ማርኬት እየ ኢንቨስት ዝገብሮ። ኣብ ናይ ውግእ ግን ኢንቨስት ኣይገብርን እየ ፎር ሹር። ነዚ ሪኮመንድ ክገብረልኩም ኣይደልን እየ። ትገብሩ ዲኹም ኣይትገብሩ ንዓኹም ይምልከት። ብሓፈሻ ግን ብዙሕ ሰብ እዩ ኣብዚኦም ኢንቨስት ዝገብር። ስለዚ ኣክቲቭሊ ውግእን ዕግርግርን ንክህሉ ዝደልዩ ሰባት ኣለዉ። ዓበይቲ ካምፓኒታት እየን እዘን፣ ቢልዮንስ ን ቢልዮንስ ካፒታል ኣብዚአን ዘሎ። ስለዚ ውግእ ተደላዪ እዩ ንገለ ሰክተር ናይ ዓለምና። እዛ ዓለምና ብኩሉ ነገር ዝተሓዋወሰት እያ። ስለዚ ክርዳና ክኽእል ኣለዎ እንታይ ዓይነት መክሰብ ከም ዝግበር ኣብ ውግእ። Percent. General Dynamics jumped by some 9%, Lockheed Martin gained 8%, and RTX rallied 4%. And this is only expected to grow in the days ahead. Take Lockheed Martin, for example. This company makes the F-35 fighter jets. They're used by the Israeli military. They also make ሎክሄድ ማርቲን ዝበሃል ነዚ ነፈርቲ ዘፍሪ ዓቢ ካምፓኒ፣ እቲ ዝበለፀ ናይ ወታደራዊ፣ ዝበለፀ እኳ ክንብሎ ይኽእልና፣ እቲ ቀንዲ ሓደገኛ ኣፅዋር ተፍሪ ካምፓኒ እያ። Black Hawk helicopters. Northrop Grumman makes combat vehicles. All of these are weapons that Israel uses, and all of these are weapons that Israel is going to need in the near future. The US will be sending more weapons to Israel in the coming days, so the stocks of these companies are expected to rally. And this won't be the first time that this is happening. Last year, too, defense stocks got a huge boost. That was when Russia invaded Ukraine. As of today, the US has spent more than $40 billion in military aid to Ukraine. So the biggest beneficiary is the American defense sector. And that is likely to be the case in this war as well. ኩሉ እቲ ኣሜሪካ ንዩክሬን ይኹን ንእስራኤል ንኩሉ ትሕግዞ ጥውይ ኢሉ ኣብቲ ካምፓኒታት ናይ ኣፅዋር ናይ ኣሜሪካ እዩ ዝኸይድ። ስለዚ ካብ ፀጋም ጅባ ናብ የማን ጅባ እዩ። ካብ መንግስቲ፣ ካብ ፀጋም ናብ የማን እኳ ኣይኮነን፣ ካብ መንግስቲ፣ ካብቶም ቀረፅ ዝኸፍሉ ዘለዉ ህዝቢ፣ ታክስ ዝኸፍሉ ዘለዉ ህዝቢ ናይ ኣሜሪካ ኣብ ግልቶም ቢልዮነራት እዩ ዝኣቱ። ስለዚ እቲ መንግስቲ ካብ ህዝቢ ወሲዱ ነቶም ካምፓኒታት እዩ ዝኸፍሎም። ስለዚ that's why ኣብ ስቶክ ማርኬት ኢንቨስት ዝገብር ብኩሉ ከም ዝኸስብ እንዛረቦ። እንታይ ማለት እዩ? ሃብታም ንሃብታመ ዝኸይድ ኤግዛክትሊ በዚ ፕሪንሲፕል እዚ እዩ። ስቶክ እንድሕሪ ብርኪ ትገዝእ ኣለኻ፣ ኩሉ እቲ መንግስቲ ዝገብሮ ኣብ ግዜ ኮቪድ ኩሉ እቲ ገንዘብ ናብ መን ይኸይዱ? ናብተን ነቲ ኮቪድ ዘፍረያ ከም በዓል ፋይዘር፣ ከም በዓል ሞደርና፣ ካልኦት ካምፓኒታት ማለት እዩ። ስለዚ ብርኪ ናተን እንድሕሪ ሒዝካ ሃብቲምካ ኣለኻ ማለት እዩ። Again and again ኩሉ እቲ ገንዘብ ናይ መንግስቲ ተጠውዩ ናብ መን እዩ ዝመፅእ? ናብተን ካምፓኒታት። ስለዚ ብርኪ ትሕዝ ተኮይንካ እተን ካምፓኒታት ውግእ ክጅምር፣ ኣነ ንኣብነት ናይ ሎክሂድ ማርቲን እንድሕሪ ብርኪ ሒዘ ኣለኹ ውግእ ክጅምር ኣይኮንኩን ዝሰርሕ ዘለኹ። ብካልእ ኣዘራርባ ግን እቲ ነቲ ብርኪ ሒዙ ዘሎ ካብ ውግእ ይኸስብ ኣሎ። እዚ ድማ ናይ ሕልና ጉዳይ እዩ። ብካልእ ኣዘራርባ ኩሉ ሰብ ናብቲ ናይ ውግእ ዝገዝእ እንተሎ ውግእ ንኸስፋሕፍሕ ኢኻ ተተባብዕ ዘለኻ፣ ወይ ከዓ ኣፅዋር ንኽፈሪ ኢኻ ተተባብዕ ዘለኻ። That's why ኣነ ከም ፕሪንሲፕል ኣብዚኣቶም ኢንቨስት ክገብር ኣይደልን እየ። As a matter of fact ብሲንግል ኣብቶም ናይ መድሃኒት እውን ኢንቨስት ከይገብር ምሒለ እየ። ምክንያቱ እቲ ኩነታት ስለ ዝረኣኽዎ፣ እዚ ኣብ ኮቪድ ዝረኣናዮ ስለ ዘሰክሓኒ ኣብኣቶም እውን ኢንቨስት ክገብር ኣይደልን እየ። ካብ ወፂና ግን ንስማዓዮ እዚ ጉዳይ። This is one of the harshest realities of war, whether we like it or not. For some people, wars cost lives. For others, they drive value. For defense companies, wars act as economic stimulus. They bolster sales, they fuel job creation, and sometimes they also boost local economies. Now, of course, this does raise some moral and ethical questions, like, is this profiting from human suffering? More importantly, is this motivation to prolong a conflict? Plus, there is the investor dilemma. Defense stocks are often called sin stocks or warmonger investments. But the label here does not really matter. These stocks surge massively when a war breaks out. And that makes them very attractive for investors. Currently, the world is dealing with two wars: the Ukraine war. ዝኾነ ካምፓኒ ሲ፣ ንኣብነት ኮካኮላ እንታይ እያ ትገብር? ብዝተፈላለየ ኣድቨርታይዝመንት ገይሮም ሰብ ነቲ ኮላ ከም ዝገዝኦ ይገብሩ። እዞም ካምፓኒታት እዚኣቶም ከ እንታይ ይገብሩ ትፈልጡ ዶ? ብሚድያን ብገለን ነገር ጥራይ እዮም ዝፍሕሩ። ማርኬቲንግ ናቶም ከምኡ እዩ። ማርኬቲንግ ናቶም፣ ዕዳጋ ናቶም ከስፋፍሕ ተኮይኑ ውግእ ክበዝሕ ክኽእል ኣሎ፣ ዕግርግር ክበዝሕ ክኽእል ኣሎ። ስለዚ it's a very very dangerous world ንሕና ንነብረሉ ዘለና። ኩሉ ሰብ ኣይኮነን። ቃንዛ ናይ ሰባት ንኻልኦት መኽሰብ እዩ። እዚኣ ክትፈልጡ ክትክእሉ ኣለኩም። And now the one that's being fought here, the Israel-Hamas war. Defense spending has already been on the rise this year. Europe has ramped up military spending. It is the highest the continent is spending since the Cold War on weapons. Asian nations have also bumped spending. Defense budgets of countries like Japan and South Korea. ስለዚ እንታይ ኢና ንብል ዘለና? ኣብ ምክልኻል ኣብ ኣፅዋር ዝፈስስ ዘሎ ገንዘብ ባጀት ናይቲ መንግስታት እናለዓለ እዩ ዝኸይድ ዘሎ። ኤውሮፓ ድሕሪ ዝሑል ኩናት እቲ ዝለዓለ ኣብ ዲፈንስ ኢንቨስት ይገብር ኣሎ። 13 ፐርሰንት ንላዕሊ ደይቡ ኣሎ። ጃፓን 7 ፐርሰንት ረይዋ፣ ሳውዝ ኮሪያ 7 ፐርሰንት፣ ኢንድያ 6 ፐርሰንት። ስለዚ ኩለን ሃገራት ኣብ ኣፅዋር ምግዛእ እየን ዝኸዳ ዘለዋ። እዚ ድማ እቲ ኢንዳስትሪ እቲ ዓለምና ምናልባት በዚ ዝቕፅሎ ዘሎ እንተኮይኑ ዓበይቲ ውግኣት ክመፅእ ከም ዝኽእል እዩ። ምክንያቱ ኣብ ክንዲ ናብ ትሕተ ቅርፂ፣ ኣብ ቴክኖሎጂ፣ ኣብ ካልእ ኢንቨስት ዝገብሩ ኣብ ኣፅዋር ኢንቨስት ዝገብሩ ስለ ዘለዉ። Grew by 7% in 2022. India's defense budget was $81.4 billion in 2022. This is a jump of 6% from the previous year. Currently, global military spending is at $2.24 trillion, which is 2.2% of the world's GDP. Chances are it will only rise in the days ahead. So ከም ዝረኣኹሞ እቲ ኩነታት ካብ ሕማቕ ናብ ዝኸፍአ እናኸደ እዩ ዝኸይድ ዘሎ። So እንታይ እያ ክብል ደልየ ዘለኹ ኣነ ኣብዚኣ ሓንቲ ክትርዳእና ዘለዋ፣ እቲ ዓለምና ናብ ካልእ ትዊስት ዝኾነ ኩነታት እንድያ ትኸይድ ዘላ። But it is what it is። ንሕና ክንቅይሮ ንኽእል ኩነታት ኣይኮነን እዚ። ኣብዚ ዘርእየኩም ዘለኹ ብሓፈሻ ከይዲ ናይ ዓለምና እንታይ ከም ዝመስል ንክንፈልጥ ኢለ። ዋላ እኳ እቲ ኩነታት ኣብ እስራኤል ዘሎ ጥራይ ተኾነ ካብኡ ብዙሕ ክትመሃር ትኽእል ኢኻ። እዛ ዓለም እዚኣ ቅልል ዝበለት በቲ ንስኻ ትጥምቶን ትርእዮን ጥራይ ዘይኮነስ ብዙሕ ሕልኽልኽ ዝበለ ነገራት ከም ዘለዋ፣ በዚ ሰላም ክወርድ እዩ ዝብል ዘሎ፣ ብካልእ ግን ውግእ ዝደሊ ብዙሕ ኣካል ከም ዘሎ ክትፈልጥ ክትክእል ኣለካ። ሃንደበት ኣይኮነን ውግእ ዝመፅእ። ውግእ ንክመፅእ ብዙሕ ስራሕ እዩ ዝስርሓሉ፣ ልክዕ ከምቲ ካልእ ማለት እዩ። ነገር ምፍሓር ዓቢ ቢዝነስ ምዃኑ ክንፈልጥ ኣለና። በቲ ኮይኑ በቲ ግን ፀቅዒ ከይሓዝና ህዝቢ ኤርትራ ኣብ ሓደ ኩነታት ክንከውን ክንክእል ኣለና። ብካልእ ብዝተፈላለየ መገዲ ፀገም ክመፅእ ስለ ዝኽእል እቲ ህዝቢ ሓንቲ ናቱ እታ ዝበለፀት ብረት ናቱ፣ እታ ዝበለፀት ናቱ ሕብረት ናቱ እያ ክትከውን ዘለዋ። ኣብቲ ዩኒቲ ናቱ፣ ኣብቲ ሓድነት ናቱ ክኣምን ክኽእል ኣለዎ። በዚ ኩነታት እዚ ድማ ኣብ ዘየድሊ ምምቕቓል ክንኣቱ የብልና ክብለኩም ይደሊ። ከም ወትሩ እዚ ቪድዮ ዝቕርበልኩም ዘለኹ ንክትመሃሩሉ፣ ነቲ ኩነታት ናበይ ይኸይድ ከም ዘሎ ክንፈልጥን ከነስተውዕልን፣ እሞ ድማ ብኡ መንፅር ድማ ክንዳሎን ሕማቕ ይኹን ፅቡቕ ከይመፀ ከሎ ድማ ኩሉ ግዜ ተዳሊኻን ፈሊጥካ ምፅናሕ ካብኡ ዝበልፅ የለን እናበልኩ ናይ ሎም ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ፣ ሜምበርስ ናይዚ ቻነል ኩኑ። ጌጋ እንተሎ ዝገደፍኮ እንተሎ ኣብ ኮሜንት ሰክሽን ግደፉ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ፅቡቕ ይምነየልኩም። ቻው። ማሻላ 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 ወለት ኤሪትርያ ማሻላ። ማሻላ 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 ወለት ኤሪትርያ ማሻላ።